10 ሕማቓት ልምድታት ርእሰ ምትእምማንና ዘጉድሉ ክነወግዶም ዘለናን። ርእሰ ምትእምማን ሓደ ካብቶም ብሓሳባትና ክንርድኦም ዘጸግሙና ባህርያት ኮይኑ፣ ኣብ መዓልታዊ ህይወትና፣ ስራሕና፣ ትምህርትና ክንዕወት ዓቢ ጽልዋ ዘለዎ ባህርያት እዩ። ዕቤት ርእሰ ምትእምማንና ብሓፈሻ ኣብ ክእለትና፣ ብዛዕባ ነብስናን ዘለና ስእሊ እዩ ዘርኢ። እዚ ኣብ ዓወትና ዓቢ ጽልዋ ዘለዎ ባህርያት ርእሰ ምትእምማን ልምድታት ክንዕዘብ ኢና። ኣብዛ ቤት ዕቤት እትብል ሓዳሽ ቻነለይ ንዓወትን ትምህርትን ዝሃርፉ፣ ንመጻኢ ጠሚቶም ዝጽዕሩ መንእሰያት ትምህርታዊ ሓገዝ ብምግባር ኣብ ነንሕድሕድና ንመሃረሉ ባይታ ንምፍጣር እየ ዝጽዕር። ኣበይ ኣለኻ ዘይኮነስ ናበይ ትኸይድ ኣለኻ እዩ እቲ ወሳኒ ነገር እሞ ሓቢርና መንገዲ ዕቤትን ለውጥን ንኺድ። ቁጽሪ 1፣ ብዛዕባ ደጋዊ ትርኢትካ ዘይምግዳስ። ኩላትና ከም እንፈልጦ ጽሬት ኣብ ህይወትና ኣገዳሲ እዩ። ሕማቕን ዘይጽሩይን ደጋዊ ትርኢት እንተኣለካ፣ ኣብ ነብስኻ ዘለካ ትሑት ክብረት እዩ ዘርኢ። እዚ ዝጎልሓሉ ግዜ ድማ ምስ ሰባት ኣብ እንቐርበሉ ግዜ እዩ። ካልኣይ፣ ግዙእ ናይ ንኣሽቱ ጌጋታት ምዃን። ኣብ መዓልታዊ ህይወትካ ጌጋታትካ ጥራይ ዝረኣዩኻ እንተ ደኣ ኮይኖም፣ ንርእሰ ምትእምማንካ ኣዝዩ ሃሳዪ እዩ። ስለዚ ልምዲ ከይኮነካ ተጠንቀቕ። ብኣንጻሩ እኮ ደኣ ርእሰ ምትእምማንና ንምዕባይ ጠመታና ናብ ዓወታትና ክነብሎም ኣለና። ኣብ ወረቐት ብምጽሓፍ ተዘክሮታቶም ነንውሕ። ሳልሳይ፣ ንኻልኦት ልዕሊ ዓቐን ምንኣድን ምድናቕን። ንኻልኦት ምንኣድ ጽቡቕ እኳ እንተኾነ፣ ልዕሊ ዓቐን ክኸውን ግን የብሉን። ምኽንያቱ ውሽጥና ምስኦም ብምውዳር ነብሰ ምትሓት ክስምዓና ክጅምር እዩ። ኩሉ ሰብ ነናቱ ፍሉይ ተውህቦን ጸጋን ከም ዘለዎ ኣይትዘንግዕ። ኣብ ተውህቦኻ እምነት ይሃልኻ። ካብ ብዙሓት የዕሩኽተይን ፈተውተይን ዝሰምዓ ዘረባ እንተላ፣ ጀርመናውያን እኮ፣ ስዊዛውያን እኮ፣ ጸዓዱ እኮ፣ ንሱ ደኣ ወዘተ ብምባል ንመሳርሕቶም ሰማይ ብምስቃል ነብሶም የነኣእሱ። ራብዓይ፣ ኣሉታውያን ምስ ነብስና እንገብሮም ዝርርብ ምእማን። ሓንሳብ ሓንሳብ ውሽጥና ኣሉታዊ ዝኾነ ዘረባታት ይቕርበልና እዩ። ንኹሉ ተኣሚንና ክንቅበሎ የብልናን። ሓንሳብ ዝወሰንካዮ ነገር ዘይምግባርካ ከጨንቐካ የብሉን። ንኣብነት ስፖርት ክኸይድ ወሲነ ዘይገበርኩ ኢልካ ክትጭነቕ የብልካን። እዚ ልምዲ እዚ ግን ክበዝሕ የብሉን። ልምዲ ንምጥራይ ዝሕግዙና ድማ ኣወንታውያን መሰረታውያን እምነታት እዮም። ሻይ፣ ልዕሊ ዓቐን ይቕሬታ ምሕታት። ይቕሬታ ምሕታት ንዝገበርካዮ ነገር መርኣያ ዕቤትን ኣኽብሮትን እኳ እንተኾነ፣ መጠኑ ዝሓለፈ ግን ክኸውን የብሉን። እሞ ኸኣ ንዘይገበርካዮ ነገር ብተደጋጋሚ ይቕሬታ ምሕታት ኣብ ውሽጥና ምትሓት ፈጢሩ ንርእሰ ምትእምማንና ከጉድሎ ይኽእል እዩ። ሻይ፣ ካልኦት ብዛዕባ ህይወትካ ክውስኑ ምፍቃድ። ኣብ ናትካ ተውህቦን ሓሳባትን እምነት እንተዘይብልካ፣ እንታይ የድልየካን ትደልን ኣጥዒኻ ዘይትፈልጥ እንተደኣ ኾንካ፣ ካልኦት ብዛዕባ ህይወትካ ክውስኑ ከተፍቅድን ኣዚኻ ብቐሊሉ ተጸላውን ክትከውን ኢኻ። ንውሽጥኻ ስምዓዮ፣ ሰሚዕካ ድማ ሰዓቦ። ራብዓይ፣ ትጽቢታትካ ምቕናስ። ትጽቢታትና ብምቕናስ ምስ ኩሉ ዘጋጥመና ክንሰማማዕ እንተወሲንና፣ ንግዚኡ ምቹእ ኮይኑ ክስምዓና ይኽእል እዩ። ንመጻኢ ግን ኣብ ነብስና ዘለና ኣኽብሮት ደቂሱ ርእሰ ምትእምማንና ክቐትል እዩ። ንዝመጹኻ መሰናኽላት ግጠሞም፣ ብኡ ኣቢልካ ድማ ክትዓቢ ኢኻ። ኣስተውዕል፣ ፕላንካ እምበር ዕላማኻ ኣይትቐይር። ሻምናይ፣ ሕማቕ ዝምድናታት ምህላው። እዚ ማለት ኩሎም ኣብ ከባቢና ዘለዉ ሰባት እንተ ብጽቡቕ ወይ ብሕማቕ ይጸልዉና ምዃኖም እዩ። የዕሩኽካ፣ መሓዙትካ፣ ስድራኻ፣ መሳርሕትኻ ወዘተ። ሓደ ስጉምቲ ንድሕሪት ምልስ ኢልካ ዝምድናታትካ ተመልከቶም። ኣብ ልዕሌኻ እንታይ ዓይነት ጽልዋ እዩ ዘለዎም? ርእሰ ምትእምማንካ ንምዕባይ ኣብ ከባቢኻ ኣወንታውያን ሰባት ክህልዉኻ ኣዝዩ ኣገዳሲ እዩ። 10ይ፣ ንነብስኻ ምስ ካልኦት ምውዳር። እዚ ንመብዛሕትና ዘጋጥመና ነገር እዩ። ኣብ ሶሻል ሜድያ ኣብ እንዕዘበሉ ግዜ ዓወታት ከመዝግቡ፣ ክምርዓዉ፣ ክሕጎሱ ወዘተ ምርኣይ ንቡር እዩ። ነብስኻ ምስ እዞም ሰባት እዚኣቶም ከተወዳድራ እንከለኻ ሕርቃን፣ ቅንኢ፣ ዘይምዕጋብ ይስምዓካ። እዚ ግን ናይ ብሓቂ ከምኡ ድዩ? ነብስና ምስ ካልኦት ምውዳር ሓደ ኖርማል ዝኾነ ሰብኣዊ ባህሪ እዩ። ከም ደቂ ሰባት መጠን ፍልልያት ንዕዘብ እሞ ክንፈርድ ንጅምር። እዚ ልምዲ እዚ ምስ ዝደጋገም ግን ኣብ ነብስና ዘለና ክብረት ኣጥፊኡ ርእሰ ምትእምማንና እዩ ዝደቁስ። መንገዲ ናይ ኩሉ ሰብ ዝተፈላለየ ምዃኑ ምዝካር የድልየካ እዩ። ንስኻ ፍሉይ ፍጥረት ኢኻ። ኣምላኽ ናትካ ጸጋን ዘድልየካ ክእለትን ሂቡ ከም ዝፈጠረካ ዘክር። ነዞም ዝሰማዕናዮም ነጥብታት ብግቡእ ኣብ ህይወትና ብምእላይ ክነወግዶም ንፈትን። ዘንብብ ይዕንብብ። ብኻልኦት ትሕዝቶ ክሳብ ንራኸብ ሰሰናዩ።